ዝኾነ ኢልካ ይተገይሩ ህዝቢ ክሽበር ይዝድለዘ أطلع زي خطر ده خالص كله مكرات شط خخ. سمع السنة بوليتيكا نبيو. فتح كين ركب سلام كين ركب عرنت كين ركب زجورناكم ما راح تحوعاتيهم 3 عامات محرايد محد يربوا تجراي. هزباي ويان حرنا تجراي ما تونيا عامتون ندميا كبر عن التراترم. ترامب واي معاري هم تلقازا بلان نوز أخلا مالتيو. تفضل تسألت حاني قوسي. ويل ودد غامبرنا عخداتي. راح تسمع انت الليهم سميعهم عليهم شكرا لكم نحدي بتغريني حسيوسي بورما هتحسوا جميلكم قومي يزغبر تعامل يرترازي نعها زي كونس نعنا يجي بصحة دعبة بوليتيكا أنا يرتراز تايل كتكا نعها بدك عدو أنت يكبركم عدو أنت يكبركم عدو أنت يكبركم نعهم قوينا ولدنا ابن طورو اللي جزي بسنكي وقنا ولدنا شغم خوي الناس للقرنا بقاين واقاي كل جزي أبكينا زنبرنا زلو أرقطو سرعتات تماحم سلام تعنا هابلي كما ياللهم كما يتقنيو كبراتن في تواتن تختاتل تشدن رياكت سوان እግዚአብሔር መስገን أنا بوغني እግዚአብሔር መስገን سلام عليكم نسخاتكم كم زخماي سب ملؤ تسفا كم تخونو ويكا ملؤ تسفا فقري سراح تعنا كم زلكم بسلام بحقوسن مستدراخم كوفيلكم مالتيو ختزاناغو عصبل غلكم شدن رياكتس سيرش غيركم تسمع سلازغونكم ازي بتعمي زمسكن يخبر لي ماتش لاف ماتش ريسبكت ماتش هابينس يبلالكم مالتيو أمنا لهم عن فيديو كينا سلام ما هو سلفني روح بدي سابه ناوينا نقطر زلنا سلام مسألة كليو أيشي سلام زلنا حرانا حفظنا بجرحه تحسع من سيد الراي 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 من معاد البر من معاد البر من معاد البر من معاد البر نكينات أيت غدرا نكينات أيت غدرا من سيد الراي من سيد الراي من سيد الراي من سيد الراي من معاد البر من معاد البر نكينات أيت غدرا نكينات أيت غدرا مالت السلامة والسلفي بتعامي زاد النقين يرمي بالي كالي بتعامي بزحات سباتيو أساتيفو كلهم تجاري يوم كونوا زبل قمت يبلين أنا بناتي وجن مغلتي مغنياتو بقول خبها لقلو نتجرحن وعلو زد جنب بزح حساب دمص أي سمع عنزل له حن سبيتي إن من سيتك راي زبل قال الزرع ذلوا راي يزبل تسبوا ملو تاكل الزرفة كم أخوينو كم جعين السلامة وسلفي كم أخل عدة تفقيرو مكيادو كنا كايدين أيلو تهزب مكيادو نعب وجني مالتيو صبغيو سفح ديمقراطية اللي لك تجلس تخليها مالتيو ولا بتصبي مسكوت كوينكا حق زي كونن ديو بتي ديمقراطيس حق يكونن باورو مالتي مخنياتو مسارالو منجلت علو سدت علو طميت علو زغلو خمزلو خوينو كن كمزلو مسيل نخرأ بزحات حقوفات اندهالو مالتيو من سي تግራይ ጠጠው ይበል ዝብል ሰላማዊ ሰልፊ አነ በወገነይ ማለት ተረጋጊኡ ሓስበሎ ንልምዓት እምበር ንኹናት ኩዕል የብሉን ዝብል ትቴማ ጽቡቅ እዩ ደስ ይዝብል ከምዚ ንገብርን ኢሎም ዝኣቢና ሰባት ከ ሰላማዊ ሰልፊ ዓለም ለኻው ሕግ ስለ ዝኾነ ኣብ ዝተፋረለ ዓደታት ከድና ሃንገብሮ ከም ንኽእሉን ነግረ መንገዱ ዘርአየ ሰላማዊ ሰልፊ እውን ይጽቡቅ እዩ ማለት እዩ ናቲ ሕቶ ዘለኒ ብዙሓት ዘይተደለዩ ዘረባታት መጽኦም ሰላማዊ ሰልፊ የለ ቴንሽናት የለ ውጥረታት የለ ነዚ ጉዳይ ዘጓሃርዎ ዘሎ ማለት እዩ በአእምሮ ምሕሳብ ከድልየም አእምሮ ዘይሓስብ ትውልዲ ወላ ሓንቲ ዋጋ የብሉን ምድማጽ ከድልየም እዩ ማለት እዩ መራሕቲ ትሰምዑ እንተልይኹም ሰሚዕኹም ኣለኹም ምድማጽ የድሊ እዩ ሲልካ ስለዝተዘረበ ጥራሕ ያዕያዕ ምባል ወሳነ ኣይኮነን ንሕና ኢና ናብቲ ሽግር ንኣትዎ ማለት እዩ ቀዳማይ ሚኒስተር ኢትዮጵያ ዝተጻሕፈ ደብዳቤ ክትብለኒ ዘለካ ይመስለኒ ዝኾነ ኮይኑ ኣብቲ ደብዳቤ 13 ኩናት ቅድሚ ምጅማሩ ከም ዓይነት መግለጺ ተዋሂቡ ነይሩ ዝመሳሰሉ ማለት እዩ ማስኪና ንልእኸልኩም እምበር ናባኹም ዓረረይ ንልእኸም ዝተባህለሉ ግዜ ነይሩ ቅንየ ማለት እዩ ሕዚ እውን ልዙብ ዝመስል ጥዑም ዝመስል ደብዳቤ ግን ውሽጡ ተጠንቀቑ ዓይነት ዘለዎ ናብ ኩናት ዘእቱ እዩ ዝኒሄ ዝብል ስግኣት ኣብ ህዝቢ ፈጢሩሉ እዚ ሕዚ ኮነ ኢልካ ይተገይሩ እቲ ህዝቢ ክሽበር እዩ ዝድለ ዘሎ እቲ ህዝቢ ስግኣት ክስእን እቲ ርግዓት ክስእን እዩ ዝድለ ዘሎ ክሻቐል እዩ ዝድለ ዘሎ ኣካል ናይቲ ኣብ ልዕሊ ህዝቢ ትግራይ ዝፍጸም ዘሎ በደል ጌርና ኢና ንወስዶ
تقولي قدفنا عندهم حق تخوين تهز بغي الشغل تدلي وتخوينكمس بخم دي عين الزرباتات وتيخون تملسوا زلهم زرباتات كوي تشغل تشجر تمكر عرس غيلو كي شغلي زدل زلل كم الشغل مع زوعيلنا مالت تشغلنا دي لخن نغير كنا كو تدبدابي ام بيكمون تراليكم وحازو تراليكم زي تقرفونا زيتو محرنا كوي زم حركه خمي غير كاتسن قنوع لب بلح امرون زون نسب اتحق زي اياني را ابي مو زي يردانا سمع السانه بوليتيكا نبيو ندق 89 عامت مرح هالو زي واحد يلو السواق ودع 18 عامت ودع 10 عامت انت هالي زع عشاي ايغبرني حزب تግራይ والخمت هذا والخكر سلام يزيدني بس منينا خنواقع بس منينا استي مسم حرايدنا خنواقع بس اورومدنا خنواقع تاي زباسنا لمن تاينا نواقع ابينا بهراو طقمينا تغانينا ابينا يمنطلنا ناتنا بهراو طقم زمنطلنا كون هيبعنا حواتيم كوز منطلنا فتح كاين ركب سلام كاين ركب معرنت كاين ركب زغورناكو مرحت حواتيم 30 عامت ام حرايد محد يلوا تግራይ اب 30 عامت كسوم تاي سريحهم تاي غيرو بلاس كن تግራይ نسومن عليتهم ام مقله جي بلاس 20 لعل 3 سرحو تግራይ حريف الله مالت يكون اينا حرستاي تግራይ يست بزمنه وحش هذا حرسه تكل زربا ينيرو مالتيو بزمناو حرشا محراس قدفو محج مدابريا سيينلو مالتيو محرس بعراي سيينلو كونه ترفه تباهيلو جن يعيع زلو كل داس مالتي نابنت داس تقبر مرعى تقبرمو حلاف منقدون اتي يطاقع تنسخا زمصخايو غويا لاي ويك ادرافون اتي يطاقعيو سلازي مجمرتا اتداس زي مخفات يتمدحانيتو بقى طاقعي تقلط او كبل تدليخا سوق مبال اندي حقي اتداس اي تخفوتو إلنا خندق زي تزاريبنا لنا حكي انا بوغني كندق زي تزاريب له تداس واقع يبلون نمعندار قال اسوات مصي ما اخل هايو ناتنا جن نخن له تيكون ناس اورا انا حنكو كوفيلنا شجرينا نتصقب زلنا مكرائنا نرئ زلنا قالوا سبات نت مهدارنا نخزاربلو انتاي لا نحنا سينتر نقبران تقراين بوليتيكا مالتي هايلنا يا كيرس لمنتاي احنا ماخذ نقبرا زلنا تعدنا بعلتنا كوينا اندا وسدنا نتزرباتاتنا او ماخذ نقبرو زلنا اي سمعني لكاسيكا تدقيسكا تزارب يقرفك يزغونس منسيون كومخون قدفولنا بقى كالي سرح سرعو كالي يوتيوب تيك توك قال مالتي بقى مسمع قدفو تناتاتهم بقى انا يخون يخون سب مالتي قدفو تقريفكم انا يلي شور مالتي سمع سلا زرخبو زلو سمعي كركب يقول زخون يخون اكل موداتا تنጨብጨብ وانا ايو تسركل كم زولكم تقايلا انا حكايد مالتي انا انت ايلين احنا نكايدو من تاي علامه خبال نعم وجل عدمه ምናምን ለምትሉ ይደርሳችሁ ህዝባዊ ወያኔ ሓርነት ትግራይ 100ኛ ዓመቱን እንደሚያከብር አንጠራጠርም መስመር እዩ ኃይልና ህዝብ እዩ ኃይልና ተአዋቲና ጀጋኑኢና بل نسخة بدي سبب تاي لك أخوينا بدي سبب صبغ خانير كان نسخة دحن زي طرطنا العقبة يلني لا يلوم ما أدقي نوده هو التاريخ عندنا نقرأ تزبهال تخكليو خمزي بزول سبعتنا مال تدفينا احنا أتون دلي أي نيفر ترامب واي معري هم تلقازا بلان نوز أخلا مالتيو اقرأ من قد خاوت اللخص تزاري بقى تعمي يزقرم زرباشي تفتوى تطلق سقم تخصري تفتوى تطلق حاني قوصي نعوص أخبالي خبرو كغيري من مطرطر يبلي نوزي من مطرطر يبلي نبدا سغادا تاخد طراطر انا غيرك عندي انتم طراطر هاي لدبي او خين كانوا بقى تفكر الله خان سخاب زقم تقمط كيا تقميتك ويل ود خنبرنا خداتاي خور حمحام بقى زينا تسرح مالتي بوزي حليفون بوزي خاتبل نسخا غديخا ستالين سريحو خند جغلنت سريحو حليفو ويو مالتي نتمريت نسخا ختا تغبري صاغر رغصنيا خم زله مع انطنا معتون كتوخطون ناي تخلنا رغصنيا بريتي اي حبش ابو زرف شجر اندي زله فلاي قبل كلمه نا حزب وكيل كوين خمس كله تنققالنا كينات يدي سلازي نحنا قدامنا كم زخاب صلو وسنين زلنا نسان شجر يبل ناي بورصه ناي چرقي شجر يبل شجرنا نقوال نحدي بوليتيكاو حطو يشجر عزبلا بيروس هترجملو ما أنا هباي عندهم هباي يكون أي تقريني سمعني روماني سمعت قولوا لي ناس بارتي برجعنا حمدي بله جنيه بله فرست أبغى زود حمومي
ናይ ሓሽሽ ናይ ሳዕሪ በላዕ ሳዕሪ ሕሙም ኣነ ትድገርመኩም ብትግርኛ ሓሲኹምሲ ብኦሮሞ ክትሕሱ ጀሚርኩም ኣብ ቅድሚ ኣምላኽ ሕጂ እንታይ እዩ ዝብሎ እቲ ሰልጠነ ኣነ ዘይከማኻ ክልተ ቆልዐ ዝዕቢ ይብሎ ሞ እቲ ማዕበል ክፍላይ ከኣኒ ኣነ ከዓ ዘይከማኻ ቤት ትምህርቲ ከስርሕ ላዕልን ታሕትን ንብል ኣለኹም ታድርባይ ይብሎ እቲ ማዕበል ክፍላይ ኣብ ቅድሚ ኣምላኽ ብለኩ ኣለኹ ወላዲተይ ዳሓር ሽዑ ሰልጠነ እንታይ ኢልዎ ገንዘብ ህዝቢ በሊዕኻ ምብላስ ዝኣበኻዮ መባእሲኻ ምስጢር ምስ ወዲ ሳውራ እኮ ይፈልጥ ኢልዎ ሰልጠነ ኮይኑ ማዕበል ኣብ ቅድሚ ኣምላኽ ንስኻ ኣለኻ እንዲ ጉዳመኛ 18 ምስ ዕበኻየን ትግራይ ኣተዓታት ዕድመ ኣብ ቅድሚ ኣምላኽ ብለኩ ኣለኹ ሓመድ ተጋቢሮም ብውሽጢ ጉዶም እዮም ተዋፂኦም ሓራ ይበል ናቱ ወዲ ዓድዋ ይህየስ ኣሎ ታርኡ በፂሓ ይብለና ኣሎ እስኪ ናይ ህግደፍ ልኡኽ ዳኣ እምበር ንዓና እዩ ዝቃለሰና ኣዳኻ ምልከተካ ንዓና ክትቃለሰና ኤርትራ እዚ ንዓኻ ዘይኮነስ ንዓና እዩ ዝብፅሓል ዛዕባ ፖለቲካ ናይ ኤርትራ እንታይ ምልከተካ ንዓኻ ዛዕባና ክትዛረብ ዘላ ማለት እዩ ናና ፌር ቢዝነስ ፍትሒ ንቃለስ ዘለና ኤርቲ በዓል ዶክተር በዓል ዝመነ ክብሎ እዚ ኣወል ስዒድ ዝብሎ ወዲ ባሻሻ ልክዕ በቃ ኮፒ ናቶም ንዕኦም ንክሕጉስ ናቶም ተልእኮ ዘፈፅም ሰብ እዩ ንዕኦም ክሕጉስ እዩ ዝብል ሓባ ትግራይ ሓልዩ ይፈልጥ ዝብል ኣነ ወዲ ዓድዋ እየ ዝብል ሕጂ ገሊኣ ዓባይ እንድዩ ልኡኽ ናይ ህግደፍ እዩ ለው እንዲኦም ክንደይ ተጋሩ ናይ ህግደፍ ልኡኻት ለው እንዲኦም ባዕሎም በዓል ኢሳያስ በዓል ሓጎስ ክሻ እናድዮም ባዓይቡ ኢሎም ትግራዋይ አይደለ ሓራይ እሺ መፂኸ ዶ ትግራዋይ ሓውና ክጋገም ከሎ እንድሕር ተጋግዩ ብቲ ዝተጋገየ ነገር ተኣኪብካ ዓገብ ትብሎ ትጋገለካ ሓውና ገለ ትብሎ ዳ ኣምበር ማሕበረሰብ ኣታክ ዝግበረሉ ነገር ብምንታይ ዓይነት መልክዕ ንምንታይ ንዝ ማሕበረሰብ ዝኣታክ ትገብሮ ፍቆዶ ኩሉ ቦታ ትኸድካስ ብዘካ ዓድዋ እንታይ ይግበርኩም ዓድዋስ እንታይ ይግበርኩም ኣዳ ዓድዋ እንታይ ትግበርኩም ንዓኹም ክንዲ ደቃ ዝገበረት እዚ ማሕበረሰብ እዚ ልዕሊ ህዝቡ ገቢሩ ልዕሊ ህዝቡ ኣጋዲሉ ልዕሊ ህዝቡ ዝኽፈል ዋጋ ከፊሉ ትግራይ ደው ዘበለ ማሕበረሰብ ሲ እንታይ ክገብረኩም ደለኹም ዝሆን ንእሽለይ ኣከራኻሪት ዝሆን ሲትዌሽን ክትመፅእ ከላ ነዚ ማሕበረሰብ እዚ ዘይጭፍጭፍ ኣታክ ዘይገብር በቃ ሰብስ ውሑድ ኢኻ ትርኢ ማለት እዩ ሓደ ለባም ጥራሕ ኢኻ ትርኢ እምበር በቃ ልክዕ ከምዚ ሰላም ዘይደሊ ደላይ ኩናት በቃ ብፍሉይ ተረባሕ ገለ ገይሮም ዘቕም በቃ ኦብቪየስሊ እሺ አይንዋጋይ ካብ ውግእ ለትረፍናዮ ነገር ስለለይብልና በቃ አይንዋጋይ ጎይና ወለድና ኣብ ንጥውረሉ ግዜ ብሰንኪ ውግእ ናይ ወለድና ሸኽሚ ኮይና ስለለቀርና በቃ አይንዋጋይ ገና ኣዴታትና ንባዓተን ለይደረቐ ጦርነት ክትእውጁ ንእሽተይ ንሕዝነኩም ኢድና ናይ ተመሊስና ክንረኽቦም ዘይንኽእል ኣሕዋትና ስለልሰኣልና በቃ አይንዋጋይ ኣሕዋትና ስኢና ጀጋኑ እናተባሃልና ካብ ንነብር ዕድመ ልክዕና ምስ ኣሕዋትና ናነበርና ፈራሓት ይልሕሸና ኣቱም ሰባት ከይወሰና ወሲኖም እዮም ካቦልና ወይ ብዛዓዲ የለናይ ወይ ምስ እንስሳይና ተቆፂርና ብንግግሮም ውሽጥና ናሓረረ ውሽጥና ናተቃፀለ አንደወቶም ኣብ ሚድያ ወፂዩ ዝህዝ ምሳና ይኻበለ ጠርጥሩ ምጥርጣሪ ሻነ ሰኣን ምጥርጣሪ እልፍ ሰብ ንሬሳ ልኾነ እቲ ጥዑዩ ኣእምሮ ብጥዑይ ሓስብ ትብሎ ሰብ ክሓስቦ ዘለዎ እዞም ኩሉ ግዜ ኣብ ኩናት ዘንብሩና ዘለዎ ኣረግቶት ስርዓታት ተማሕዮም ስልጣን ናብ መንእሰይ ወለዶም ተረኪቡ ኦብቪየስሊ ንስኻ ትኽክል ኣለኻ ማለት እዩ ምጥርጣር ለይጥርጥር ለይፍጡር እዩ ትኽክል እዩ እቶም ገጠምቲ እውን ብሓሳቦም ዝገለፅዎ ተመሳሳሊ እዩ እቶም መናእሰዮም ኩሎም ዝገለፅዎ ፅቡቕ ሓሳብ እዩ ማለት እዩ ብዝኾነ ናይ ሎማዓንቲ ቪድዮ ነዚ መስል ነይሩ ንስኻትኩም ከ እንታይ ሓሳብ ኣለኩም ኣብቲ ዝበሃል ዘሎ ስታይ ሓሳብኩም ኣይ ሓቆም እዮም ኣቲና ኸይድና ተዓዊትና ኣሉ ተቃሊስና ወፂናዮ ዋላ ሓንቲ ሽግር ብዘይብሉ ዝኾነ ይኹን ነገር ኣካል ይጎደለ ንብረት ይጎደለ ማለት እዩ ይውፃእ ኢልኩም ዶ ተኣምኑ ወይስ ሰላማዊ ዝኾነ መንገዲ ንኩሉ መሪፅካ ማለት እዩ ፅቡቑ ብዝበሃል ነገር ዋላ ይንዋሕ ዋላ ይዓምርር ካብ ሰብ ዝጠፍእ ትሕትና ጌርካ ቀሲልካ ብውሕልል ኣተሓዝባን ብፅቡቕ ኣግባብን ምቕናይ ነዚ ጉዳይ ኣነ ብወገነይ ንሱ ተመራፂ እየ ዝብል ናታትኩም ግን ኣቐምጡ ርኢቶኹም ፀሓፉ መልኣክ ኣድሃኖም ካብ ፀሓፉ ሓንቲ ርኢቶ ኣንበበ ቢልና ከንከድና ኣንታ ሽድን ሪኣክት ኣብ ዘይትፈልጦ ነገር ኣይተወናብድ ኣብ ናይ ዳኑ ወዲ መምህር ትንታነ ብዛዕባ ማንነትን ዜግነትን ማንነት ብዛዕባ መንነት መጀመርታ ቀዳማይ ትግርኛኻ ኣማሓይሽኻ መልኣከ ማለት እዩ ዝሃብካዮ ርኢቶ ኣዝዩ ጌጋ እዩ ብዛዕባ ትግራይ ከዓ ትግራዋይ እናበልካ ትግራዎት እትንዕቕ ውዱቕ ጉረኛ ኢኻ
don't be addictive to attention ደይኮንካዮ ክትመስል ኣይትፈትን be yourself yo hypocrisy is not good ሓደ ሕጂ be yourself I'm proud ትግርያን ስለዚ ወዲ ትግራኤ ባዕድ ተመጽኻ ኢትዮጵያዊ በቲ ዘለኽዎ ናይ ኢትዮጵያውነት ክንድዚ ኾርዕሊ ኢለ ተተዘይ ተዛረብኩኻ በቲ ሕጂ ዝበፅሓና ነገራት ማለት እዩ ትግራይ ምዃነ ግን ኣዝየ ኾርዕን ሕቡንን እየም ሓዳይ እዚ ካብልኩ ሃብቲ ቀፂሉ ዝሃብካዮ ርእተ ግን ሂፖክራሲ is not good ዝበልካዮ ማለት እዩ ኣነ ብዛዕባይ ምናልባት ብዛዕባ ንስኻ ዘይትፈልጦ ተዘይኮይኑ ብዛዕባይ ካብቲ ሕጂ ዘለኽዎ ንላዕሊ እምበር ካብቲ ሕጂ ንታሕቲ ዘለኽዎ ሰልፊ ኢሜጅ ወይ ከዓ ሰልፍ ኮንሴፕት የብለይን ማለት እዩ ስለዚ ባዕለይ ኢቫሉዌት ገብሮ ከለኹ ንሽደን ዝግብኦ ክብርን ዋጋን ካብ ካልኦት ሰባት እዩ ኦፍ ኮርስ ዝውሃብ ግን ኣነ ቀዲመ ክዛረበሉ የብለይን ኣይትፈልጥንን I'm not that much hypocritic ከምዚ ዓይነት ተዛሪበ ኢለ ኣይግምትን don't be addictive to attention which attention ማለት ክዛረብ እንተለኹ ናይ መን attention ንኽረክብ ድየ ነዚ ቻናል እዚ ከፊተዮ ኣተሓሳስቦኦም ቅኑዕ ዝኾነ ኣጠማምቶኦም ዝንቡዕ ዘይኮነ ዜግነትን ማንነትን ናሽናል አይደንቲቲን ኢትኒክ አይደንቲቲን ኔሽን ከም ኔሽን ዘኽብሩ ናይ ካልኦት ሰባት መንነት ዘኽብሩን ኮመን ሰንሰስ ወይ ከዓ ናሽናል ኮንሰንሰስ ዝፈልጡ ስቴት ፎርሜሽን ዝፈልጡ ዝርድኦም ሰባት እንድሕር ዳ እንተለዉ ክንሰማዕ ንኽእልና ዳንወዲ መምህር ኤርትራዊ መንነት ዝበሃል የለን ዜግነት እምበር ኢሉ ሓራይ መን እንተኢሎምኻ መን ትብል እዩ ንስኻ እንታዋኢኻ ኢሉካ ኤርትራዊ እትብል ዲኻ ዊ እንታይ ማለት እዩ ቅፅል ዊ እንታይ ማለት እዩ እንታይ ዝገልጽ ኣነስ ኤርትራዊ ኤርትራዊ ዝብል ቅፅልስ እንታይ እዩ ዝገልጽ ካብኣቶም ኣብቲ ዓዲ ኤርትራ ትበሃል ነታ ኤርትራ ትበሃል ዓዲ ቢሎንግ ዝገብር ሰብየ ዳሚንስ ብሪቨርስ ተኾይኑስ ኤርትራ ትበሃል ዓዲስ ትውንነኒ ሰብየ ማለት ካ እዩ ትገልጽ ከለኻ ስለዚ ብኻልእ በኋላ እንታይ ምዃንከ ኢኻ ትገልጽ ዘለኻ ማለት እዩ ኣብ ሓንቲ ባንዴራ ኣብ ሓደ ሓሳብ ኣብ ሓደ ምክልኻል ዓዲ ተዋፊርካ እንድሕር ዳ ትሰርሕ እንተ ነርካ እሞ ተስማዕሚዕኻሉ ትቕፅል እንተ ነርካ ሃገራዊ መንነት ኣለካ ማለት እዩ ናሽናል አይደንቲቲ በሃል ብእንግሊሽ ሶ ዚስ ናት ሂፖክራሲ ዚስ ዘሪልዋን ካብኡ ኣብ ማእኸል ሕውስ ኣቢሉ ንሱ ማለት እዩ ሕጂ ሓደ ገጣማይ ነይሩ እዚ ገጣማይ ከዓ ሓደ ሙስሊም ቁርኣኑ ቀሪኡ ሓደ ክርስቲያን ገድለ ድርሳኑ አንቢቡ ገድለን ድርሳንን አንቢቡ ዝነብር ኣብ ፍቅሪ ተሳንዩ ሃይማኖት ዘየጻልኦ ንነውሕ እዋን ዝጸንሐ መስጂድ አልነጃሽን ታቦት አክሱም ጽዮን ነዋሃይድ ክነብር ዘይተጸገመ ማሕበረሰብ ሎሚ ግን ጽቡቕ ኣይረኸበን ኢሉ ሓደ ገጣማይ ገጢሙ ማለት እዩ ስለዚ እንድሕር ጽቡቕ ተዘይኮይኑ ከዓ ናብ ዝኸር ሕሉፍ ማለት እዩ ተመሊስና ኣብ ዝኸር ሕሉፍ ምቕናይ ስለ ዝኾነ ህይወት ዜርካ ትርጉሙ ትዝታ እዩ ተባሂሉ ስለ ዝተተርጎመስ ናብኡ ተመሊስና ነንበር ዝብል ገጣማይ ነይሩ ስለዚ ታ ዘለላ እዚኣ ክእትዋ የብሉን ኢሉ ከም ዝመስለኒ ጭብጥ ናይታ ግጥሚ ከም ዝበላ ፍቕሪ እያ ትዛረብ እምበር ካሊእ ነገር የብላን ኮሄሽን ናይተን ግጥምታት ሕድሕድ ተለላ ግጥሚ አንቢብካ ጥራሕ ዘይኮነስ ብርክታት ግጥሚ አንቢብካ ንባዕሉ ከተዋሃደ እንድሕር ዳ ደሊኻ እውን ተትሪአንተን ትርጉም ማለት እዩ ትኽክል እዩ ብሰላም ብስኒት ዝነብር ህዝቢ ሕጂ ግን ጽቡቕ ኣይረኸበን ዘሎ ሰላም ስኒት ከዓ ዝፍለ ማለት እዩ ምክንያቱ ቶም መልዓሊ ጎንፅታት ኢሉ ዝኣመነሎም ኣኽቢሩ ዝነብር ህዝቢ እዩ ስለዚ ኮንሲኩዌንሱስ ካብ ምንታይ ይመጽኡ ወይ ንኽገልጽ ዘምጾ እዩ ባይዞ ግጥሚ ምስዩን ዝረኸበ ይኮነ ሓደ ግዜ ክትንትን ኢልካ ነቲ ግጥሚ ከተንብቦ እንተደሊኻ ተውጻሉ ማዓት ነገር ክትወጽእ ትኽእል ኢኻ ማለት እዩ መስሙ ኣይተዋቅዕ እንዳበልካ ክትኽእል ኢኻ ማለት እዩ ግን ሼክስፒር ኢኻ ተሓትኾም እንትኾይኑ لوام كنا خون لكم كايمن شاود حنا قنيوتا صبغ يسمعنا good light نحن حضرت حواتي ما نطيب